9 ኣኺሉ ዜናዊ ፈነወና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 30 መስከረም ዝተዳለወ ሃገራውን ኣህግራውን ዜናታት ሒዘልኩም ቀሪበ ዘለኹ ስቲፋኖስ ግርማ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ሚኒስተር ዑስማን ሳልሕ ኣብ መበል 79 ኣኼባ ሓፈሻዊ ባይቶ ሕቡራት ሃገራት መደረ ኣስሚዑ። ሚኒስትሪ ትምህርቲ መስርሕ ምዝርጋሕ ናውቲ ትምህርቲ ብጽፉፍ ከም እተሰላሰለ ሓቢሮም። ኣብ ሆስፒታል ዓዲ ቀይሕ ን181 ዜጋታት መጥባሕቲ ዓይኒ ተኻይዱ። ኣሜሪካ ምስ ቻይና ንዝጸንሐ ምትፍናን መሊሱ ዘኸርር ስጉምትታት ትወስድ ከም ዘላ ተገሊጹ። ኣልጄርያን ኒጀርን ንመስርሕ ህንጸት ዘራኽበን መስመር ባህርያዊ ጋዝ ብዝምልከት ዝርርብ ጀሚረን። ብሰንኪ ምልኣት ማያዊ ኣካላት ኣስታት 1 ቢልዮን ሰባት ብኣሉታ ክጽለዉ ከም ዝኽእሉ ተኣሚቱ። ዝርዝር ዜና። ሚኒስተር ዑስማን ሳልሕ ብኣቆጻጽራ ሃገርና ሎሚ ኣብ ሰዓታት ድሕሪ ቀትሪ ኣብ ዝተጋብአ መበል 79 ኣኼባ ሓፈሻዊ ባይቶ ሕቡራት ሃገራት መደረ ኣስሚዑ። ብመልክዕ ጸብጻብ ዝተዳለወ ትሕዝቶ ገረ መስቀል ገረዝጊሄር ከቕርቦ እዩ። ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ኣብ መበል 79 ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ እቲ ኣኼባ ኣብ ኣገዳሲ መድረኽ ምስግጋር ዓለማዊ ስርዓት ይጋባእ ከም ዘሎ ብምጥቃስ፣ ርእይቶን መርገጽን ኤርትራ ኣብ ዝተፈላለዩ ጉዳያት ኣቕሪቡ። ሎሚ ኣብ ዘቕረቦ መደረ ሚኒስተር ዑስማን፣ ቅድሚ ሓደ ዘበን ማሕበር ሃገራት ክምስረት እንከሎ፣ ዓለማዊ ሰላም ንምንጋስ ተባሂሉ ከም ዝተበገሰ፣ እንተኾነ ከድምዕ ስለ ዘይከኣለ ካልኣይ ዓለማዊ ኲናት ከም ዝተወልዐ፣ ድሕሪ 25 ዓመታት መተካእትኡ ዝተመስረተ ሕቡራት ሃገራት እውን ካልእ ኲናት ንምግታእን ዓለማዊ ሰላም ንምውሓስን ዝዓለመ እኳ እንተነበረ፣ ዓለም ናብቲ ብዝሑል ኲናት ዝፍለጥ መዋእል ክልተ ቀጽሪ ከም ዝኣተወት፣ እዚ እውን ሰላም ከየንገሰ ኣብ 1991 ብምብትታን ቀጽሪ ሶቭየት ነበር ከም ዘኸተመን ሓድሽን ሓደገኛን መዋእል እንኮ ቀጽሪ ከም ዝተበገሰን ኣብሪሁ። ጎይቶት እንኮ ቀጽሪ ኣብ ዝተፈላለየ ከባቢታት ዓለም ንዘካይድዎ ዘለዉ ዕንደራን ሳዕቤናቱን ናብ ሓደገኛ መድረኽ ናይ ምድያቡ ዘሎ ኣመታት ዝጠቐሰ ሚኒስተር ዑስማን፣ ጉዳይ ፍልስጤም ቀቲልካ ንምጽናት ዝተኣወጀ ኲናት ኣብ ጎደቦና ፈጢርዎ ዘሎ ነውጽን ሓደገኛ ኣመዓባብልኡን፣ ኣብ ኣፍሪቃ ኣብ ዝተፈላለየ ዞባታት መግዛእታዊ ባርነት ንምዕቃብን ንምንጋስን ዝካየድ ሸርሕታት ዘስዕቦ ዘሎ ቅልውላዋትን ዕንወትን፣ ኣብ ላቲን ኣሜሪካ ምልኪ ንምርግጋጽ ዝካየድ ቅሉዕ ምትእትታዎት፣ ከምኡውን ኣብ ኣሜሪካን ኤውሮጳን ንዝፈራኸሽ ዘሎ ልፍንታትን እናዓበየ ዝኸይድ ህዝባዊ ተቃውሞታትን ንምቑጻይ ዝካየድ ሽጣራታት ደም ኣሜሪካ ክረአ እንከሎ፣ ንንድየትን ፍሽለትን እንኮ ቀጽራዊ ዕንደራታት ኣብ ዝሓለፈ 30 ዓመታት ዘረጋግጽ ከም ዝኾነ ኣብሪሁ። ሚኒስተር ዑስማን ኣስዒቡ፣ ብመንገዲ ማሕበር ሃገራት ይኹን ብመንገዲ ሕቡራት ሃገራት ኣብ ዝሓለፈ 100 ዓመታት ብህዝብታት ዓለም ሃንቀውታ ዝተገብረሉ ሸቶ ምንጋስ ፍትሓዊ ዓለማዊ ስርዓት ከም ዘይተጨበጠ፣ እዚ ግን ተስፋ ዘቑርጽ ዘይኮነ፣ ብኣንጻሩ ቆራጽነትን መኸተን ከም ዘሕይል ኣገንዚቡ። ንተመክሮ ህዝቢ ኤርትራ ብዝምልከት ኣብ ዝሃቦ መግለጺ፣ ሚኒስተር ዑስማን ኣብቲ ድሕሪ ምኽታም ካልኣይ ዓለማዊ ኲናት ዝሰዓበ ኣስታት 80 ዓመታት ኤርትራ ንስትራቴጂያዊ ረብሓታትና ኣይተገልግልን እያ ስለ ዝተባህለ፣ ህዝቢ ኤርትራ ናይ 50 ዓመታት ፖለቲካውን ዕጥቃውን ቃልሲ ከካይድን ከቢድ መስዋእቲ ክኸፍልን ከም ዝተገደደ፣ ድሕሪ ናጽነት እውን እንተኾነ ብመናቖቲ ሽጣራታት፣ ዶባዊ ግጭታት፣ ህዝቢ ኤርትራ ጉዕዞ ሃገራዊ ህንጸቱ ቀሲኑ ከይቅጽል ዝተሃቀነ ቅልውላዋትን ዝተበየነ ኣብ ሓሶት ዝተመርኮሰ እገዳታትን ዘኽሰሮ ዕድላትን ዘኸተሎ ዕንወትን ቀሊል ከም ዘይነበረ፣ ጽንዓት ህዝቢ ኤርትራ ግን ክምህ ከም ዘይበለ ብሰፊሑ ገሊጹ። ኣብ መወዳእታ ድማ ኣብ ልዕሊ ኤርትራ፣ ዚምባብወ፣ ቬኔዙዋላን ኩባን ዝተስገደደ በይናዊ ስጉምታትን እገዳታትን ክለዓል ድሕሪ ምምሕጻን፣ ካብ ናይ ሓደ ምሉእ ዘበን ነዊሕ ቃልስን መኸተን ብጽንዓት ዝሓየለ ምሕዝነት ምህናጽ ንዕድላት ዝግደፍ ሕርያ ከም ዘይኮነ ብምንጻር፣ ጎብለላት ጫካ ብገበናቶም ክሕተቱን ፍትሒ ክረጋገጽን ከም ዘለዎ ኣዘኻኺሩ። የቐንየልና ገረመስቀል። ናብ ካልእ ዜና ምስ እንሰግር፣ ሚኒስትሪ ትምህርቲ መስርሕ ምዝርጋሕ ናውቲ ትምህርቲ ናብ ዞባታትን ቤት ትምህርቲ ዋርሳይ ይከኣሎን ብጽፉፍ ከም እተሰላሰለ ኣፍሊጡ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ፌሩዝ ሙሴ ከተቕርቦ እያ። ንዓመተ ትምህርቲ 2024-2025 ዘገልግል መሰረታዊ ናውቲ ትምህርቲ ቅድመ ምጅማር ትምህርቲ ናብ ኩለን ዞባታት ብስሉጥን ጽፉፍን መገዲ ከም እተዘርግሐ ሚኒስትሪ ትምህርቲ ሓቢሩ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ገብረሃንስ ሓጎስ ንኣገልግሎት ዜና ኤርትራ ኣብ ዝሃቦ ሓበሬታ፣ መንግስቲ ካብ ዓመተ ትምህርቲ 2005 ክሳብ 2006 ጀሚሩ ገዚፍ ወጻኢታት እናገበረ፣ ቀረብ ናውቲ ትምህርቲ ብርትዓዊ ዋጋ ንምርግጋጽ ክሰርሕ ምጽንሑ ብምጥቃስ፣ እቲ መደብ ካብ መኣዲ ትምህርቲ ዝበኩር ዜጋ ንኸይህሉ ዓቢ ሓገዝ ከም ዝኾነ ኣገንዚቡ። ካብ 2005 ክሳብ 2006 ኣቢሉ እዩ ኣብ ሃገራዊ ዕዳጋ ዝኣክል ናውቲ ትምህርቲ ስለ ዘይነበረን፣ እንተነበረ እውን ኣዝዩ ከዓ ክቡር ስለ ዝነበረ፣ ህዝቢ ግዳይ ናይቲ ዝኸበረ ዋጋታት ነይሩ። ካብዚ ኣዘራዕ እዚ ንምንጋፍ ከዓ መንግስቲ ባዕሉ ስጉምቲ ወሲዱ ካብ ደገ ገዚኡ ብርትዓዊ ዋጋን ዝበለጸ ዓይነትን ናውቲ ትምህርቲ ከምጽእ ክኢሉ እዩ። ካብ ሽዑ ስጋዕ ሕጂ ከም ሽግር ኮይኑ ኣይተራእየን። ኣብያተ ትምህርቲ ኣብ ዝጀመራሉ ቅድሚኡ በዚ ናውቲ ትምህርቲ እዚ ዓጢቐን እየን ዝጸንሓ። ትምህርቲ ክካየድ ተኾይኑ መጀመርያ ብጥራዝን ብቢሮን እያ ክትጅምር። ንሳ ኸዓ ክትህሉ ኣለዋ ቦታ። ንሳ ምስ ሃለወት ኢኻ ብዛዕባ ትምህርቲ ክትዛረብ ትኽእል። ስለዚ እቲ መባእታዊ ጉዳይ ስለ ዝኾነ እዚ መንግስቲ ነዚ ጉዳይ እዚ ብዓቢ ኣኽብሮትን ብዓቢ ሓላፍነትን ክመርሖ ስለ ዝጸንሐ ኣዝዩ ዝምስገን ስራሕ እዩ። ብፍላይ ኣብቶም ትሑት መነባብሮ ዘለዎም ሰባት፣ ስድራ ቤታት ቀሊል ፍታሕ ኣይኮነን። ቅድሚ ሕጂ ኣብ መስርሕ ዝርግሐ ናውቲ ትምህርቲ ሓሓሊፉ ምድንጓያት ይረአ ምንባሩ ዝጠቐሰ ኣቶ ገብረሃንስ፣ ነዚ ንምእራም ሎም ዘበን ብዝወጸ ውጥን እቲ ናውቲ ኣብ መወዳእታ ወርሒ ሰነ ብምምጽኡ መስርሕ ዕደላ ኣብ እዋኑ ብጽፉፍ ንኽካየድ ከም ዝሓገዘ ኣብሪሆም። እቲ ናውቲ ትምህርቲ ኣብቲ ዝግባእ መዓላ ንኽውዕል ብዝተኻእለ መጠን ቁጽጽር ከም ዝካየደሉ ጠቒሱ ድማ፣ ህዝቢ ንረብሕኡ ምዃኑ ተረዲኡ ኣብ መስርሕ ምቁጽጻር እጃሙ ከበርክት ኣዘኻኺሮም። ኣብ ዕዳጋ መታን ካልእ መልክዕ ከይሕዝ፣ ዘይተደልዩ ሰባት ኣብኡ ከይዋስኡ ኸኣ ብዝተኻእለ መጠን ጥንቃቐ እንዳገበርና ኢና ነዚ ስራሕ እዚ ከነካይዶ ጸኒሕና። ሓደ ከም መቆጻጸሪ ስርዓት እንታይ እዩ? ኣብ ኣስመራን ኣብቲ ዝኾነ ርሑቕ ገጠራትን እታ ዋጋ ናይ ሓንቲ ጥራዝ ድያ ዋጋ ናይ ሓንቲ ቢሮ ሓንቲ እያ፣ ኣይትቕየርን እያ። ናይ መጓዓዝያ ኢልካ ዝኽፈል የለ፣ ናይ ገለ ኢልካ ናይ መራገፊ ዝኽፈል ገለ የለን። ኩሉ በቲ ማእኸላይ ገምጋም ገይሩ ስለ ዝኸይድ ነዚ ናይ ምጥፍፋእን ገለመለን ክስታያት ወጊድዎ እዩ ክትብል ትኽእል። እዚ ክበሃል ከሎ ግን ሓላፍነት ዝረስዑ ሰባት የለውን ማለት ከዓ ኣይኮነን። ክመጽእ ይኽእል እዩ። ግን መን እዩ ነዚ ክቆጻጸሮን ክከታተሎን ዝግባእ? እቲ ህዝቢ እዩ። ረብሕኡ ስለ ዝኾነ እዩ። ነቶም ከምኡ ዝገብሩ ሰባት ኣብ ሕጊ ከቕርቦም እቲ ዝድለ ማለት እዩ። ኣብ ዓመተ ትምህርቲ 2024-2025 መንግስቲ ልዕሊ 59 ሚልዮን ናቕፋ ወጻኢ ብምግባር ካብ ቅድመ ትምህርቲ ክሳብ ላዕለዎት ትካላት ትምህርቲ ንዘለዉ ተምሃሮ ዘገልግል ጥራውዝቲ፣ ብርዕታት፣ ርሳሳት፣ መደምሰስ፣ መስመራት፣ መጽረብን ኮምፓስን ዘጠቓልል ናውቲ ናብ ጨናፍር ትምህርቲ ኣብ ዞባታትን ቤት ትምህርቲ ዋርሳይ ይከኣሎን ከም ዝዓደለ ሰነዳት ሚኒስትሪ ትምህርቲ የነጽር። ዓዲ ቀይሕ ካብ 16 ክሳብ 25 መስከረም ን181 ዜጋታት መጥባሕቲ ዓይኒ ተኻይዱ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ወልደኣብ ገብረ እግዚኣብሄር፣ ካብቶም መጥባሕቲ ዝተኻየደሎም እቶም 79 ኣቐዲሞም ቆጸራ ዝነበሮም ክኾኑ እንከለዉ፣ 71 ድማ ኣብቲ ቅንያት ን1250 ድሕሪ ዝተገብረ መርመራታት ዝተወሰኹ ምዃኖም ብምሕባር፣ እቲ መጥባሕቲ ናይ ሓበላ፣ ዓጽሚ ዓይንን ካልእን ከም ዘጠቓልል ገሊጾም። ኣቶ ወልደኣብ ኣስዒቦም፣ ዜጋታት ናይ ዓይኒ ጸገማት ምስ ዘጋጥሞም፣ ካብ ባህላዊ ፍወሳ ተሓይቦም ብዝቐልጠፈ ናብ ትካላት ጥዕና ክመጹ ተላብዮም። እዚ ብጨንፈር ሚኒስትሪ ጥዕና ዞባ ደቡብ ዝተወደበ ወፍሪ መጥባሕቲ ዓይኒ ዓመት ዓመት ዝካየድ ኮይኑ፣ ኣብዚ ናይ ሎሚ ዓመት መደብ 12 ሞያውያን ከም እተሳተፉ እቲ ዝተረኽበ ሓበሬታ ኣነጺሩ። ብምኽንያት መዓልቲ ሓረስቶት ምስ መስርሕ ምድቓል ዘርኢ ዕፉን ዘላሊ መደብ ኣብ ዓዲ መንጎቲ ንኡስ ዞባ መንደፍራ ተኻይዱ። ወኪል ኤሪና ሸዊት ገብረብርሃን ዘዳለወቶ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ኣብ ዞባ ደቡብ ብምኽንያት መዓልቲ ሓረስቶት ምስ መስርሕ ምድቓል ዘርኢ ዕፉን ዘላሊ መደብ ኣብ ዓዲ መንጎንቲ ኣብ ግራት ሓረስታይ ተኻይዱ። ኣብቲ ብ26 መስከረም ዝተኻየደ ናይ ምልውዋጥ ተመክሮን ሓሳብን መደብ 33 ሓረስቶትን 12 ክኢላታት ሕርሻን ተሳቲፎም። ኣብ ቤት ጽሕፈት ሕርሻ ንኡስ ዞባ መንደፈራ ክኢላ ልምዓት ቡቕሊ ኣቶ ፍስሃየ ተስፋጽዮን ኣብ ዝሃቦ መግለጺ፣ እቶትን እቶታውነትን ንምዕባይ ሚኒስትሪ ሕርሻ በብእዋኑ ዝተፈላለየ ምሩጽ ኣዝርእቲ ብምድላው ንቕሓትን ኣፍልጦን ሓረስቶት ክብ ንምባል ክሰርሕ ምጽንሑ ብምጥቃስ፣ ንሓረስቶት ዝዕደል ዘርኢ ንምድቓል ኣብ ሃገራዊ ትካል ሕርሻዊ ምርምር ሓልሓለ ክካየድ ድሕሪ ዝጸንሐ ንጥፈታት፣ ኣብዚ ዓመት እዚ ኣብ ንኡስ ዞባ መንደፈራ ኣብ ሓሙሽተ ምምሕዳራት ከባቢ ብጠቕላላ ኣብ 4 ሄክታር ከም እተፈተነ ኣብሪሁ። ኣብ ሃገራዊ ትካል ሕርሻዊ ምርምር ሓልሓለ ተመራማሪ ስነ ዘራእቲ ኣቶ ንጉሰ ኣብርሃም፣ ኣብ ሃገርና ንመጀመርያ እዋን ዝተዳቐለ ዕፉን ክፈሪ ምብቅዑ ዘሐጉስ ምዃኑ ብምሕባር፣ ኣብ ሄክታር ካብ 60 ክሳብ 80 ኩንታል ምህርቲ ክሕፈሶ ዝኽእል ተለልዩ ስለ ዘሎ፣ ሓረስቶት ብዝግባእ ክጥቀሙሉ ተማሕጺኑ። ኣብ ጨንፈር ሕርሻ ዞባ ደቡብ ክኢላ ልምዓት ቡቕሊ ኣቶ ክፍለማርያም ዓንደብርሃን ብወገኑ፣ ብግብርን ክልሰ ሓሳብን ዝተሰነየ ስልጠና ንሓረስቶትን ክኢላታትን ከም እተዋህበ፣ ብኡ መሰረት ድማ ኣብ ንኡስ ዞባታት እምኒ ሓይሊ፣ ድባርዋን መንደፈራን ን20 ሓረስቶት ከም እተዋህበን ዕዉት መደብ ከም እተተግበረን ኣረጋጊጾም። ኣብ ንኡስ ዞባ መንደፈራ ሓላፊ ኣሃዱ ቁጠባዊ ልምዓት ኣቶ ማእከለ ተስፋሚካኤልን ሓላፊ ሕርሻ ኣቶ በረኸት ስርዓቱን ብወገኖም፣ ሓረስቶት ንዝተዋህቦም መደብ ብዝግባእ ምዕማሞም ብምምጓስ፣ ምድቓል ዘርኢ ዕፉን ብዝሓየለ ክስርሓሉ ተላብዮም። ሓረስቶት ብወገኖም፣ ዘጓንፎም ሕጽረታት ንምምላእ ሚኒስትሪ ሕርሻ ንዘካይዶ ዘሎ ጻዕሪ ብምምስጋን፣ ድልውነቶም ንዝበረኸ ውጽኢት ኣረጋጊጾም። የቐንየልና ፎርቱና። ሃገራዊ መዓልቲ ቱሪዝም፣ ቱሪዝም ንሰላም ብዝብል ቴማ ብደረጃ ዞባ ዓንሰባ ብ26 መስከረም ኣብ ከረን ተዘኪራ። ኣብቲ ሚኒስተር ቱሪዝም ወይዘሮ ኣስካሩ መንቆሬስን ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ከምኡውን መራሕቲ ሃይማኖትን ወነንቲ ወሃብቲ ኣገልግሎት ትካላትን ዝተረኽብሉ ጽምብል፣ ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ ሳልም፣ ቱሪዝምን ሰላምን ዘይነጻጸሉ ምዃኖም ብምጥቃስ፣ ሰላም ዘለዎ ሕብረተሰብ ኣብ ምምዕባል ጽላት ቱሪዝምን ብልጽግና ዓለምን እጃሙ ልዑል ምዃኑ ገሊጹ። ሰላም መሰረታዊ እዩ፣ ቱሪዝም ድማ ኣብ ሰላም እዩ ዝምዕብል ዝበለት ሚኒስትር ኣስካሉ መንቆሬስ ብወገና፣ ኣብዚ ናይ ሰላም ሃዋሁ ዝካየድ ዘሎ ናይ ዝኽሪ መደብ ንቱሪዝማዊ ጸጋታት ሃገርና ዘንጸባርቕ ትሕዝቶታት ምቕራቡ ጽልውኡ ቀሊል ከም ዘይኮነ ኣረዲኣ። ኣምባሳደር ዓብደላ ሙሳ ድማ ንታሪኽ ህዝቢ ኤርትራን ኣብ ዞባ ዓንሰባ ንዝርከብ ቅርስታትን ዘንጸባርቕ ስእላዊ ምርኢት ንዝወደቡ ኣካላት ብምምስጋን፣ ኣብ ቱሪዝማዊ ጸጋታት ዝካየድ ዳህሳሳዊ ንጥፈታት ኣብ መጻኢ ዓቢ ኣተኩሮ ክወሃቦ ኣተሓሳሲቡ። እዚ ከምዚ ኢሉ እንከሎ፣ ብምኽንያት ኣህጉራዊ መዓልቲ ቱሪዝም ብ21 መስከረም ኣብ ቀጽሪ ሆስፒታል ከረን ማእቶታዊ ንጥፈታት ተኻይዱ። 27 መስከረም ኣህጉራዊ መዓልቲ ቱሪዝም ሎሚ ዓመት ብደረጃ ሃገር ንመበል 29 ግዜ ተዘኪራ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣሜሪካ ብጉዳይ ደሴት ታይዋን ምስ ቻይና ንዝጸንሐ ምትፍናን መሊሱ ዘኽርር ስጉምትታት ትወስድ ከም ዘላ ተገሊጹ። እዚ ዝተሓበረ ኣሜሪካ ነቲ ኣካል ልኡላዊ ግዝኣት ቻይና ዝኾነ ደሴት ኣስታት 570 ሚልዮን ዶላር ዝግመት ሓድሽ ወተሃደራዊ ደገፍ ክትገብር ድሕሪ ምውሳና እዩ። ቤት ጽሕፈት ምክልኻል ኣሜሪካ ፔንታጎን ወተሃደራዊ ንዋት ጥራይ ዘይኮነ ንሰራዊት እታ ደሴት ዝሰልጠና ከም ዝህብ እውን ኣፍሊጡ ኣሎ። ኣሜሪካ ኣብ ዝሓለፈ ወርሒ ሚያዝያ እውን ንደሴት ታይዋን ሚልዮናት ዶላራት ዝዋግኡ ወተሃደራዊ ደገፍ ከም ዝገበረት ዝዝከር እዩ። ቻይና ከም መልሰ ግብሪ ናይቲ ስጉምቲ ኣብ ልዕሊ ሓያሎ ኩባንያታት ኣጽዋር ኣሜሪካ እገዳ ከም ዝወሰነት ይግለጽ። ኣሜሪካ ኣብ ጉዳይ ደሴት ታይዋን ቀይሕ መስመር ትሰግር ከም ዘላ እትወቅስ ቻይና፣ ኣብ ልዕሊኣ ተወሳኺ ስጉምቲ ከም እትወስድ ከተጠንቅቕ ጸኒሓ ኣላ። ኣብ ደሴት ታይዋን ዝግበር ምትእትታው ካብ ቀንዲ ጠንቅታት ምትፍናን ኣሜሪካን ቻይናን ኮይኑ ከም ዘሎ ይጥቀስ። ኣልጀርያን ኒጀርን ንመስርሕ ህንጸት ዘራኽበን መስመር ባህርያዊ ጋዝ ብዝምልከት ካብ ዝሓለፈ ሳልስቲ ዝርርብ ጀሚረን። ኣብቲ ሚኒስትራት ጸዓት ክልቲአን ሃገራት ዘካየድዎ ዝርርብ፣ እቲ ብሰሃራ ዝስንጥቕ ፕሮጀክት ንምህናጽ ዘለወን ተበግሶታት ኣረጋጊጸን ኣለዋ። እቲ ንኣልጀርያ፣ ናይጀርያን ኒጀርን ዝስንጥቕ ልዕሊ 4100 ኪሎ ሜተር ዝንውሓቱ መስመር፣ ናብ ኤውሮጳ ከይተረፈ ሰደድ ባህርያዊ ጋዝ ንምስልሳል ዘኽእል ምዃኑ እዩ ዝጥቀስ። እቲ ግዙፍ ፕሮጀክት ምስ ተዛዘመ፣ ውሕስነት ጸዓት ኣልጀርያ፣ ኒጀርን ናይጀርያን ብምዕባይ፣ ዞባዊ ቁጠባዊ ምዕባለ ከውሕስ ትጽቢት ይግበር። ሰለስቲአን ሃገራት ነቲ ቅድሚ 40 ዓመታት ዝተነድፈ ውጥን ንምውዳድ ኣብ 2009 ከም እተሰማምዓ፣ እንተኾነ ግና እቲ ስምምዕ ኣብ ባይታ እወታዊ ገስጋስ ከየምጽአ እዩ ጸኒሑ። እናወሰኸ ብዝመጽእ ዘሎ ምልኣት ባሕርታትን ውቅያኖሳትን ኣብ ዝመጽእ ቀረባ ዓመታት ኣስታት 1 ቢልዮን ሰባት ኣብ ሓደጋ ክኣትዉ ከም ዝኽእሉ ውድብ ሕቡራት ሃገራት ኣጠንቂቑ። ብመሰረት ሓበሬታ እቲ ውድብ፣ ሰፊሕ ክፋል ሕቡራት መንግስታት ኣሜሪካ፣ ኤውሮጳን ደቡባውን ምብራቓውን ኤስያን በቲ ተርእዮ ሕልፊ ካልእ ከባቢታት ክህሰ ከም ዝኽእል ኣእሚቱ ኣሎ። ኣብ ዝሓለፈ 10 ዓመታት ዝተራእየ መጠን ምልኣት ባሕርታትን ውቅያኖሳትን ምስቲ ኣብ 1990ታት ዝነበረ ክነጻጸር እንከሎ ብልዕሊ ዕጽፊ ክብ ከም ዝበለ ተገሊጹ ኣሎ። ክሊማዊ ዋዒ ዘስዕቦ ቅልጡፍ ምብካኽ ኩምራታት በረድ ቀንዲ ጠንቂ ናይቲ ተርእዮ ምዃኑ ክኢላታት ይሕብሩ። ክሊማዊ ነውጺ ንምምካት ዝጥቀስ ስጉምቲ ይውሰድ ስለ ዘየለ፣ መጠን ምልኣት ባሕርታትን ውቅያኖሳትን መሊሱ ክዛይድ ከም ዝኽእል ይእመት። ጠንቂ ጸጥታዊ ቅልውላው ማእከላይ ምብራቕ ኮይና ከም ዘላ እትውቀስ ኣሜሪካ፣ ኣብቲ ዞባ ኣዋፊራቶ ንዘላ ቁጽሪ ሰራዊት ከተዛይዶ ምዃና ኣሚታ። እዚ ሓድሽ መደብ ድሕሪ ቅትለት መራሒ ምንቅስቓስ ሕዝቡላህ ሓሰን ነስረላህ ይነቅል ብምህላው፣ ኣብ ልዕሊ እስራኤል ክመጽእ ዝኽእል ስግኣት ምምካት ምዃኑ ብኣግኡ ይጥቀስ ኣሎ። ይኹን እምበር፣ ኣሜሪካ ብዛዕባ ቁጽሪ ናይቲ ዝለኣኽ ሰራዊት ዛጊት ዝሃበቶ ሓበሬታ የለን። ምምሕዳር ፕሬዚደንት ጆ ባይደን፣ እስራኤል ኣብ ልዕሊ ህዝቡላህ ጽዑቕ ደብዳብ ድሕሪ ምብጋሳ፣ ኣስታት 9 ቢልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ከም ዝገብረላ ምሕባሩ ዝዝከር እዩ። እስራኤል ኣብ ልዕሊ ወሽመጥ ቃዛ ደብዳብ ድሕሪ ምጅማራ፣ ኣሜሪካ ልዕሊ 25 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝለኣኸትላ ዝጠቕሱ ጸብጻባት፣ እስራኤል ኣብ ዞባ ማእከላይ ምብራቕ ተካይዶ ዘላ ወተሃደራዊ ተጻብኦታት ብድፍኢት ኣሜሪካ ይካየድ ከም ዘሎ የረድኡ። ኣሜሪካ ኣብዚ ዓመት እዚ ሳብማሪናት ዝርከበአን ብርክት ዝበላ መራኽብ ኲናት ናብ ዞባ ማእከላይ ምብራቕ ከም ዝለኣኸት ዝፍለጥ እዩ። እታ ሃገር ኣብቲ ዞባ ልዕሊ 40,000 ሰራዊት ኣዋፊራ ከም ዘላ እዮም ጸብጻባት ዝሕብሩ። ኣብ ሰፊሕ ክፋል ሕቡራት መንግስታት ኣሜሪካ ተኸሲቱ ብዘሎ ሄለንስ ዝተሰምየ ህቦብላዊ ማዕበል ልዕሊ 100 ሰባት ሞይቶም። በቲ ባህርያዊ ሓደጋ ኣማኢት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ኣሜሪካ ኣሚቶም። በቲ ገና ዝቕጽል ዘሎ ማዕበል፣ ኣስታት 3 ሚልዮን ኣባይቲ ብዘይ ሓይሊ ኤሌክትሪክ ከም ዝተረፉ ዝጠቕሱ ጸብጻባት፣ ብውሕዱ 10 ክፍለ ሃገራት ከም እተሃስያ ኣረዲኦም። ብሰንኪ እቲ ኣብ ዝሓለፈ ቀረባ ዓመታት ኣብ ኣሜሪካ ካብ ዝተኸስተ ተመሳሳሊ ሓደጋታት ዝሓየለ ምዃኑ ዝግለጽ ዘሎ ማዕበል፣ ኣስታት 100 ቢልዮን ዶላር ዝግመት ቁጠባዊ ክሳራታት ወሪዱ ኣሎ። መንግስቲ ኣሜሪካ ኣብ ክፍላተ ሃገራት ፍሎሪዳ፣ ጆርጅያ፣ ሰሜንን ደቡብን ካሮላይና፣ ቴኔሲን ካልኦትን ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣሜሪካ ብሳዕቤናት ክሊማዊ ምምዝባል ብኸቢድ ካብ ዝተሃስያ ዘለዋ ሃገራት ምዃና ጸብጻባት የረድኡ። ሓባራዊ ወተሃደራዊ ልምምድ ከካይዳ ዝቐነያ ህዝባዊት ሪፓብሊክ ቻይናን ሩስያን ብ29 መስከረም ኣብ ሰሜናዊ ሸነኽ ሰላማዊ ውቅያኖስ ጸጥታዊ ኮለል ኣካይደን። እቲ ብርክት ዝበላ መራኽብ ውግእ ዝተሳተፈኦ ሓባራዊ ምንቅስቓስ መቐጸልታ ናይቲ ዝምድና ሓይሊ ባሕርን ንምድንፋዕ ከካይድኦ ዝጸንሓ ንጥፈታት ምዃኑ ገሊጸን። ብዘይካዚ እቲ ኮለላ ማያዊ ጸጥታ ናይቲ ከባቢ ንምክትታል ኣገዳሲ ምንባሩ ኣዘዝቲ ሓይሊ ባሕሪ ክልቲአን ሃገራት ሓቢሮም ኣለዉ። ህዝባዊት ሪፓብሊክ ቻይናን ሩስያን ኣብ ሰላማዊ ውቅያኖስ ንመዓልታት ዝቐጸለ ልምምድ ሓይሊ ባሕርን ኣየርን ከካይዳ ምቕናየን ዝፍለጥ እዩ። ወተሃደራዊ ዝምድና ክልቲአን ሃገራት ብፍላይ ካብ ዝሓለፈ ቀረባ ዓመታት እወታዊ ገስጋስ የመዝግብ ከም ዘሎ ጸብጻባት የረድኡ። ኣብ ወተሃደራዊ ጥራይ ዘይኮነ ኣብ ቁጠባዊ፣ ንግዳዊ፣ ቴክኖሎጂካውን ካልእ ጽላታትን ዘለዎም ምትሕብባር እውን እናደንፍዐ ይመጽእ ከም ዘሎ ይጥቀስ። ዜናታት ንምዝዛም ኣርእስተ ዜና ክደግመልኩም። ሚኒስተር ዑስማን ሳልሕ ኣብ መበል 79 ኣኼባ ሓፈሻዊ ባይቶ ሕቡራት ሃገራት መደረ ኣስሚዑ። ሚኒስትሪ ትምህርቲ መስርሕ ምዝርጋሕ ናውቲ ትምህርቲ ብጽፉፍ ከም እተሰላሰለ ሓቢሩ። ኣብ ሆስፒታል ዓዲ ቀይሕ ን181 ዜጋታት መጥባሕቲ ዓይኒ ተኻይዱ። ኣሜሪካ ምስ ቻይና ንዝጸንሐ ምትፍናን መሊሱ ዝኽርር ስጉምትታት ትወስድ ከም ዘላ ተገሊጹ። ኣልጀርያን ኒጀርን ንመስርሕ ህንጸት ዘራኽበን መስመር ባህርያዊ ጋዝ ብዝምልከት ዝርርብ ጀሚረን። ብሰንኪ ምልኣት ማያዊ ኣካላት ኣስታት 1 ቢልዮን ሰባት ብኣሉታ ክጽለዉ ከም ዝኽእሉ ተኣሚቱ። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።